መደብ መንእሰያት ኣብ ሬድዮ ኤረና። ሰላም ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ እየ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። እቲ ካልእ ግፍዒ ደቂ ዓደይ። ተወዚዕናሉ ዝነበርና መዓስከር ብተምሪ ሙሳ መርኣዪ ኣይነበሮን። ንዕኡ ክንጸርግ ኢና እምበኣር ኣርባዕተ ዝኣኽሉ ኣባላት ዝተወዛዕና። ነናትና ኤክስካቫተራት ተዋሂብና ድማ እሾኽ ተምሪ ሙሳ ክንጸርግ ወዓልና። ሰዓት ምሳሕ ብዝኣኸለ ሓላፊና ብስራሕና ግዲ ተሓጒሱ ኣውቲስትኡ ልኢኹ ክንምሳሕ ናብ መንበሪኡ ዓዲምና። ኣብ መንበሪ ገዝኡ ድሕሪ ምብጻሕና ካብታ ዝተጻዓንናያ ፒክኣፕ በብሓደ ወሪድና። ኣብቲ ገዛ እትው ክትብል ጽቡቓት ኣዋልድን መኪናን እንተዘይርኢኻ ዕዉር ክትከውን ኣለካ። ናብቲ ሰፊሕ ቤት ዝኣተና፣ ሰማይ ከርክብ ዝመጣጠር ጸብለል ዝቑመተን ምጩዋት ወይዘራዝር ጎፍ በላና። ሰላም ንገሊኤን ብኣዒንተይ ሰላምታ ለገስኩለን። ክጽብቓ ሴክሬታር ናቱ እየን፣ ማለተይ ኣንስቱ። ኣቤል ዓርከይ ናብ ጉንዲ እዝነይ ጽግዕ ኢሉ ተዛረበኒ። እንታይ ትብል? ተገረምኩ። የማነይ ጸጋመይ ኣተኲረ ብዝረኣኹ ዳርጋ 20 ዝኾና ማይ ዝመስላ ደቂ ኣንስትዮ ነይረን ኣብኡ። እዞን ኩለን ሴክሬታሪ ናቱ? እንታይ ክዋጥያ እየን ደኣ ክንድዚ በዚሐን? ጠንቀምቀም ግደፍ ኣታ ወዲ፣ ዘምጻእካ ጌርካ ዘይትኸይድ። ፈገግታ ሓዊሱ ሕውነታዊ ምኽሪ ለገሰለይ እቲ ሳልሳይ ብጻይና። ካብዚ ገዛ ምስ ወጻና ነዕልል። ኣጓጠጠለይ ኣቤል ዓርከይ። እዚ ገዛ ክጽብቕ ምሽ? ስቕ ክብል ኣይከኣልኩን። ሓቅኻ ጽቡቕ እዩ። ኩላቶም ዕጽው ዕጽው ኣበሉኒ። ብሓቂ ኣብቲ ጸምጸም በረኻ ከምኡ ዝበለ ምዕሩግ መንበሪ ገዛ ክህሉ ኣይተጸበኹን። መደቀሲና በዓል ሓደ ደርቢ ሰፊሕ ኣደራሽ ምዃኑ እናገረመኒ፣ ኣዛዚ ናይ ምሉእ ሓይሊ ባሕሪ ኤርትራ ዝቕመጠሉ ስፍራ ምስ ተዓዘብኩ ግን መመሊሱ ኣርመመኒ። ኣብ ጥቓ መንበሪ ሓላፊና ምስ በጻሕና፣ ኣርባዕተ መኻይን ረም ኢለን ርኢናየን። መልኣከ ማለት ወዲ ፊተውራሪ ኣርባዕተ ዝኾና መኻይን እየን ዘለውኦ። እታ ሓንቲ ኣውቲስታ ወዲ ቡሽራ ዝሕዛ ፒክኣፕ ዝዓይነታ መኪና እያ። ካልኣይቲ ፒክኣፕ ወዲ ፊተውራሪ ካብ መዓስከር ናብ መዓስከር ዝመላለሰላ ኮይና፣ ካብ ገዛ ዘይትንቀሳቐስ ላንድ ክሩዘር እውን ኣላቶ። ካብ ውሽጢ ባጽዕ ወጻኢ ንስራሕ ዝወጸላ ደቂ ኣንስትዮ መስሓቢ መደወሪ ዝጥቀመላ ፊልሞን ዝተባህለ ኣውቲስታ ዝሕዛ V6 ዝዓይነታ መኪና ኸኣ ራብዐይቱ ማለት እዩ። እንቋዕ ደሓን መጻእኩም ጀጋኑና፣ ስራሕ ከመይ ኣሎ? ኮነሬል መልኣከ ሃለዋት ስራሕናን ጥዕናናን ሓቲቱ ኣብ ሓንቲ ጥቕኡ ዝነበረት ኣጉዶ ክጸንሖ ሓበረና። ክልተ ውቁብ መንበሪ ገዛ ገዲፍና ናብታ ዝሓበረና ኣጉዶ ኣተና። እታ ኣጉዶ ብደጊኣ ንእሽተይ ትመስል እምበር ውሽጣስ ዝሕልትን ግርምትን እያ። ብመጋረጃ ዘጌጸት መሳኹታ ብቬትሮ ዝተሰርሑ ኣጉዶ እያ። ኣብ ሳሎን ኮፍ በልና። ኣይጸንሐትን ሓንቲ ጸጉራ ብስርዓት ዝተስታረረ ቅጥንጥን ዝበለት ተንኪፍካያ ትረስሕ ጎርዞ ማይ ዝሑልን ዝተቐልወ ስጋ ዓሳን ሒዛትልና ጠበሽ በለት። ኣቤት ሽሻይ በልኩ ብውሽጢ ልበይ። ጠሚና ስለ ዝነበርና ነቲ ዝተቐረበልና እንግዶት ሻማ ሻማ ኢልና ክንበልዖ ጀሚርና። ገለ ቁሩብ ፑላሶ ምስ ኮለስና ሓላፊና በረድ ዘለዎ ዋይን ሒዙልና መጺኡ። ስተዩ፣ ኣዕርፉ። ሓጺር ተዛሪብና በታ ዝመጽኣ ተመልሰ። ሓቂ ንምዝራብ ካልእ ኣበራቱ ገዲፍካ መልኣከ ፈታዊ መንእሰያት እዩ። ኬፍ ኣለዎ። እቲ ከይተዛረበ ዝጸንሐ ራብዓይና ኣፉ ከፈተ። ካባና ወጻኢ እዝኒ ካልእ ሰብ ከይሰልብ ዳርጋ ብሕሹኽታ እዩ ዝዘራረብ ነይሩ። እንታይ ሕማቕ ኣበር ኣለዎ ድዩ? ኣነ እውን ከም ናቱ ዳርጋ ብሕሹኽታ ሓተትክዎ። ደሓር ነርክበሉ። ገኒሑኒ ሕጂ እውን። ሰላም ዞም ኣሕዋተይ። ካልእ ስፍሕ ዝበለ ጎሎኣ ጓል ኣብቲ ንሕና ዝነበርናሉ ኣጉዶ ኣተወት። ኣተኲረ ጠሚተ ምጽጋብ ሰኣንኩዋ። ትፍቶ ሰብ እያ። ፈትየያ ዘይኮንኩ ግን ኣብ ገለ ዝፈልጣ ኮይኑ ተሰምዓኒ። ፍሪጅ ከፊታ ኮካን ስፕራይትን ሒዛ ክትምለስ እንከላ ኣዒንተይ ክሳብ ንፋስ ኣትይዎ ንብዓት ዝቖጽር ሰም ከየበልኩ ጠመትኩዋ። ኣበይ እየ ዝፈልጣ ነዛ ጓል? ንኣቤል ዓርከይ ሕሹኽ በልክዎ። ኣቤል ኣብቲ ቤት ጽሕፈት ዝሰርሕ ቤተሰቡ ስለ ዝፈልጥ ነቲ ቦታ ብወረ ይፈልጦ እዩ። ኣብ ክሊፕ ኢኻ ትፈልጣ። ኣብ ናይ ሰምሃር ዮሃንስ ክሊፕ። ድሕሪ እዚኣ ግን ዝኾነ ከይትሓተኒ። እንታይ ትብል ወደይ? ኣብዛ እንታይ ትገብር ኣላ? ተርባጸይ ጥርዚ በጽሐ። ትዋሳእ። ክሳብ ትጣየስ፣ ክሳብ መጣየሲ ወረቐት ትሕዝ፣ ምስ ኮነሬል መልኣክ ክሊፕ ትሰርሕ ኣላ። ክምስ በለ። ገጸይ ግን ተጸዊጉ ምፍታሕ ኣበየ። ነቲ ኮነሬል ኣብዘን ውሑዳት ደቓይቕ ብዙሕ ሕውስውስ ዝበለ ዛንታታት ኣንበብኩሉ። ወላ እኳ ብዙሕ ጽቡቕ ነገራት እንተርኢኹሉ፣ ንሜጀር ጀነራል ካሪካረ ተኪኡ ናይ ሙሉእ ሓይሊ ባሕሪ ኤርትራ ኮይኑ ከብቅዕ ኣብ ከምዚ ሕሱር ተግባር ክዋሳእ ግን ትጽቢተይ ኣይነበረን። ተመሲሕና፣ በሊዕና፣ ሰቲና፣ ካብቲ ብሓጎስ ዝኣተኽዎ ገዛ ሓዘን ተጻዒንኒ ርእሰይ ኣድኒነ ወጻእኩ። ዳርጋ ኣብ ዝበዝሑ መዓስከራት ዝርከቡ ሓለፍትና ኣብ ናይ ከም ወዲ ፊተውራሪ ርኹስ ስራሕ ከም ዝተዋፈሩ ይፈልጥ እኳ እንተኾንኩ፣ ክለምዶ ግን ኣይክእልን እየ። ካልኣይ ሽፍት ክንሰርሕ ከምቲ ናይ ቅድሚ ቀትሪ ግን ብምሉእ ሸውሃት ክዓዪ ኣይከኣልኩን። እተን ኣብቲ ቤት ዝረኣኽወን ጽቡቓት ኣዋልድ ከብደይ በሊዐናኒ፣ መጻኢአን ከኣ ኣሕሲቡኒ። ወይ ሕስረት፣ ንሰን ከ እንታይ ክገብራ እየን ኣብ ከምኡ ረሳሕ ተግባር ተዋፊረን እባ? መጣየሲ ክረኽባ ኢለንሲ ንእልፊ ጀልጃላት ሰለፈን ክቐልዓ? ቅድሚ ናብ ናይ ስራሕ ማሽነሪታትና ምድያብና፣ ኣብ ሓደ ጽላል ኮፍ ኢልና ኣርባዕቴና ክንሓሚ ጀሚርና ነይርና። የሕዝን እዩ። ገሊአን ብድኽነት ዝተጠላቐያ ስኡናት እየን። ነዃል ቤተን ክዓብሳ ግን መልክዐን ሸይጠን ምስ መልኣከ ይሓድራ። ኣቤል ብዛዕባ እቲ ዝፈልጦ ከዕልለና ናጻ ዕድል ረኺቡ ከም ድላዩ ተፈርሽሐ። እቲ ኩሉ ግዜ ዘዕልለካ ቤተሰበይ ኣብዚ እንድዩ ነይሩ፣ በለኒ ዓይኒ ንዓይነይ እናጠመተ። ክገርመካ ለባም እዩ። ሓደ ግዜ ነተን ከምኡ ክገብራ ዘይጽበየን ኣዋልድ ብምስጢር ረረኺቡ ክምዕደን ጀሚሩ ነይሩ። ዝበዝሓ ብየማናይ እዝነን ሰሚዐን ብጸጋማይ እዝነን እየን ዘውጽኦኦ። ሕሉፍ ሓሊፈን ሓንቲ ካብተን ዝተማዕዳ ከምዚ ይብለና ኣሎ ኢላ ስለ ዝተዛረበት ምስ ሓላፊኡ ሕለፍያ ኮይኑ። ብገለ ምኽንያት ፈጢሩ ድማ ኣሲርዎ። ዝፈልጦ ሓቂ ደርጓሓለይ። ጽጽቡቓት ግን ካበይ እዮም ዝኣርይዎም በጃኻ? ሕጂ እዚኣ ኣብ ናይ ሰምሃር ክሊፕ ዝረኣኻያ ጓል ምስዞም ናይ ምሕረት እያ። ኣብ ዓሰብ ተወዚዓ ነይራ። ብስራሕ ዓሰብ ምስ ተዛወረ እዩ ኣብኡ ርእይዋ። ናብቲ እንዳ እዚ ናቱ ድማ ስሒብዋ። ከምኡ እዩ ዝገብር። ኣብ ኣኼባ ኣብ ግዜ ምደባ ባዕሉ እዩ ዝኸይድ። ጸጽቡቓተን ኣዋልድ መሪጹ ድማ ናብ መዓስከሩ ይውዝዕ። ቀጸለለይ ኣቤል። ሕራይ ከምኡስ ገይረን። ኪኖ መንቀሳቐስን ምርካብ መጣየስን ከ እንታይ ረብሓ ኣለወን? እዚ ኩሉ ክብረን ሸይጠንሲ መጣየሲ ንምርካብ ጥራይ እዩ? ሕቶ ኣብ ርእሲ ሕቶ ኣልዒለ ኣናወጽክዎ። ዕረፍቲ ክኸዳ ከለዋ ነጻ ትኬት ኣለወን። ከማና ጸሓይ ኣይህረማን እየን፣ ሪጋ ኣይሕዛን እየን። ኣውቲስታ ወዲ ቡሽራ ናብ ናይ ባጽዕ ተርሚናል የብጽሐን። ካብኡ ተሳፊረን ድማ ኣብ ዝደለይኦ ግዜን ሰዓትን ኣስመራ ይረኣያ። ኣብ ውሽጢ መዓስከር ዝግበረለን ሓለፋታት ኣሎ። ካብ መንበሪ ገዝአን ንስራሕ ክኸዳ ብኣጋር ናይ 10 ደቂቕ መንገዲ እዩ። ንሰን ግን ከም ደቂ ብርጅዋ ብናይ ወዲ ቡሽራ ፒክኣፕ እየን ናብዝን ናብትን ዝመላለሳ። ተወሳኺ ገዛ ክኸዳ እንከለዋ ሃላኺ ነገራት ከም ዘይቲ፣ ሽኮር፣ ዓደስ ይወሃበን። ኣስፊሑ ገለጸለይ። ካብዚአን ጠኒሰን ዝፋነዋ ኣለዋ ዶ? ጥንሰን ከይተፈልጠ ዝሰድኦ መሊአን እየን። ሬድዮ ኤረና፣ ናጻ ድምጺ ኤርትራውያን። ሰማያዊት። ሓንቲ ሕቶ ኣላትኒ፣ ትምልሰለይ ዲኻ? ምስ ኣፍቃሪኣ ጠለይ ጠለይ ክትጻወት ድሕሪ ምጽናሓ፣ ጸወታኣ ኣቋሪጻ ሓተተቶ። ብቻኺ ኣስተኻኺልኪ ቅድም እዛ ሕንጻጽ ንጠርያ እሞ ሽዑ ይምልሰልኪ። ኣፍቃሪቱ ቀጻሊ ነቲ ሓቶ ሕቶ ክምልስ ኣሰልኪዎ ነበረ። ክንደይ ዝሓተትኩኻ ሕቶታት ከይመለስካ ነጢርካዮም ኮን ትኸውን? መንኮባ ስቐጥ እናበለት ዘይዕግበታ ገለጸትሉ። እሞ ተብዝሕዮ እንዲኺ ኮንኪ ሰማያዊት? ንሳ ኣብ መሬት፣ ሕቶ ኣብ ሰማይ እዩ ዝብላ። በዚ ድማ ሰማያዊት ዝብል ሳጓ ኣጠመቓ። ስማዕ፣ ኣብ መጽሓፍ ባባ ፍቕሪ ከም ዘንበብክዎ፣ ኣብ ዓለም ዘለዉ ኩሎም ሕቶታት መልሲ ኣለዎም። ሰባት ግን ከይንሓትት ስለ ንፈርህ፣ ከይፈለጥና ንመውት። ትርር ኢላ ተዛረበት። ትፈልጢ፣ ኣነ ግን ሞት ዘይኮነ ዘፍርሓኒ ሕቶኺ እዩ ዘርዕደኒ። ኣንጸርጸረ። ኣንታ በጃኻ ሕቶ ኣይትጽላእ። መጀመርያ ሰይጣን ንማማን ዳዲን ከስሕቶም እንከሎ፣ ሰኣን ጽቡቕ ገይሮም ምሕታቶም እዩ ኣሽኪዕዎም። መን ኢኻ? እንታይ ደሊኻ? መን ከምኡ ኢሉ ልኢኽካ? ወዘተ ዝብል ሕቶታት እንተዝሓትዎ እኮ፣ ሰይጣን ከምዚ ከማኻ ሕቶታት ኣሰልኪዎ ሓቅታቱ ምነገሮም ነይሩ። ንሕና ደቂ ሰባት ግን ዘረባኣ ከይመለአት ኣብ ጠልጠል ገደፈቶ። ዝሓንከሰ ሓሳብ ግን ኣይገደፈትን። መልእኽታ ንጹር እዩ ነይሩ። እሞ ሕጂ ንዓይ ብሕቶ ተዋጥርኒ ዘለኽስ መንነተይ ጠርጢርክዮ ማለት ድዩ? ቁልጭ በሎ። እዋይ፣ ብእሞ ክትጠራጠር የብልካን። ደሓር ከኣ ባባ ፍቕሪ ኣመንቲ እምበር ዘይኣመንቲ ትኹኑ እዩ ዝብለና። እመነኒ ስጋ ባባ። ስምብድ በለት። እንተ ዘይኣምነካ እሞ ምሳኻ ሰማያት ከዛውረኒ ንባባ ፍቕሪ ምሓተትክዎን ነይረ። ንሱ እውን ናተይን ናትካን ፍቕሪ እንተ ዘይቅበሎ ብሓንሳብ ንጸሓይን ከዋኽብትን ክንነግድን ኣይመፍቀደልናን። ኣንቲ እንታይ ኢኺ ጓለይ ትብሊ ዘለኺ? እንታይ ትብሎ ከም ዘላ ምርዳእ ሰኣኖም። ኣሃ ፍቑረይ ይቕሬታ ዘይነገርኩኻ፣ ሎሚ ጸሎተይ፣ ሕልመይ፣ ራእየይ ዝሰምረሉ ኣጋጣሚ እዩ። ስለምንታይ ድየ ቅድሚ ቆጸራና ጎልፎ ደርብ ኢለካ? ኢሂ ስለምንታይ? መወዳእታ በጽሖ። ንባባ ፍቕሪ ለይትን መዓልትን ነተን ብማዕዶ ዝርእየን ከዋኽብቲ ኣቕርበለይ። ነታ ድምቀታ ትፍተወኒ ወርሒ ኣዳህስሰኒ። ጸሓይ ንግሆ ኣቕሪብካ ርእየኒ እንድየ ዝብሎ ነይረ። ትማሊ ግን ሕልመይ ንኸስምር ሎሚ ምሳኻ ቆጺርና ኣሎ። እንታይ እስከ ሰማይ ቆራሪ ከይከውን ኢለ እየ ጎልፎ ደርብ ኢለካ። ዝሃውተተት ትመስል ነበረት። ኣንቲ ጣዕኺ እንዲኺ? መን እዩ ሰማይ ከንግደኪ ዝበለኪ? ናይ መወዳእታ ዓቕሉ ጸበቦ። እቲ ሰማያት ዝፈጠረ እንታ ፍቕሪ፣ እመነኒ፣ ካብ ባባ ፍቕሪ ፍቓድ ተዋሂብና እዩ እናበልኩኻ፣ ከተእምንዎ ስለ ዘይከኣለት ኣዒንታ ንብዓት ቆጻጸረ። ንስኺ ተጸሊልኪ ኢኺ። ብዙሕ ግዜ ነቲ ንሳ ባባ ፍቕሪ እትብሎ ንዕኡን ንፍቕርን ዝፈጠረ ፈጣሪ ይኣምኖ እኳ እንተኾነ፣ እምነት ኣፍቃሪቱ ግን ጠገለ ስኢኑሉ ምህላዉ ተገንዘበ። ንባባ ፍቕሪ ይኣምኖ እየ ሰማያዊት፣ እምነትኪ ግን ዶብ ይጥሕስ ኣሎ። ጨደረ። ሓቀይ እየ ፍቑረይ፣ ናይ ብልቢ እየ። ወረግ ብጃንጥላ እዩ ዝወስደና እዩ ዝመስለኒ ነይሩ፣ ግን ክትቅጽል ሓሲባ፣ ንዕቀት ዘለዎ ኣጠማምትኡ ግን ንኸይትቕጽል ዓንቀጻ። ብምንታይ ደኣ ክወስደና? ናይ ይምሰል ክምስታ ፈንዩ ኣሽካዕለለ። ብመንገብገቢኡ፣ ሓንቲ ብክልቴና። ክትፈልጢ፣ ናይ ክልቴና ጉዳይ ኣብዚ ኣብቂዑ ኣሎ። ኮለፋ። ሓሳባ ክሰምዕ ዓቕሚ ኣይነበሮን። ዘረባኣ ኣብ ማዕልቦኡ ከየብጽሐ ሓዲግዋ ክኸይድ የማናይ እግሩ ንቕድሚት ኣሰጎመ። እቲ ምስ ባባ ፍቕሪ የዕልሎ እየ ትብልዮ ኸኣ ምስ ሌጌዎን ከይከውን ኣረጋግጺ። ቅድሚ ምኻዱ ሓጨጨላ። መን ኢኸ ሌጌዎን? ዘይሓትት ወለዶ መን ወለዶ ንእትብል ብህሎ ገጣሚ ኣቤል ጉዕሽ ጽቡቕ ገይራ እያ ትጥቀመላ። ሌጌዎን ደኣ እቲ ሓለቓ ኣጋንንቲ። ጋኔን። ተጻረፋ። ንዓይስ ጋኔን? ጫጭ ኢላ ክትበኪ ጀመረት። ኣይሰምዓን። ገዲፍዋ ሜትሮታት ተፈንተተ። እውይ በጃኻ ኣይትኺድ፣ ባባ ፍቕሪ ክቕየመልካ እዩ። ኣእዳዋ ቆርዓርዓ ኣበለት። ኣፍቃሪየይ ነበር እውን ተቐይምልካ ኣሎ በልዮ ንባባኺ። ስለምንታይ ተቐይምካሉ? ንዓኺ ስለ ዘጸለለ። ብኹቱር ሕርቃን ገለ ነገር ኣብ ጎረሮኣ መጺኡ ሓነቓ። ጓሂኣ መሊሱ ፈሰሰ። ዝጻወቱላ ዝነበሩ ጸፋሕ እምኒ ካብ መሬት ኣልዒላ ስው ኣቢላ ሰንደወታ። ንሕጊ እቲ ጸወታ ሕጊ ዘልብስ ሕንጻጽ ጠለይ ጠለይ ብኣእጋራ ጻሕገርገር እናበለት ደማሰሰቶ። ሰማያት ጠመተት። መራር ጸሓይ ነይራ። ኣትኪላ ምስ ጠመተታ ኣዒንታ ወግኣታ። ሸቕሸቕታ እናተሰምዓ ግን መኣዝና ክትመልስ ኣይደለየትን። ጸሓይ ምንባር ጸሊኤ ኣለኹ። ምስ ፈጣሪኺ ከይተማኸርኪ ሕጂ ኣምኪኽኪ ቅተልኒ። በለታ ንጸሓይ። ጸሓይ ኣብ ሰማያት ተገሪማ ክንሳ ግርማ እታ መሬት ዝነበረት ሰማያዊት ሰብ ከተድንን ኣይተኻእላን። ዕርቃን ተሰዓርነታ ክትሽፍን ብደበና ተሓቢኣ ጸለሎ ተኸድነት። ባባ ፍቕሪ፣ እዚ እዩ ውዕልና? ሰማያዊት ተጣርዐት። እምነተይ ካብ ውሽጠይ መንጢልካኒ፣ ፍቕረይ ካባይ ኣርሒቕካ። ኣዒንታ ማይ መልአ። ግዳም ንኸይፈስስ ንላዕሊ ብምንቅዕራር ተኸላኸለቶ። ጸኒሓ ንመሬት ተነቑተት። ኣብ ኣዒንታ ከንከባልል ዝጸንሐ ንብዓት መሬት ተዛሕዘሐ። ንብዓታ ኣሻቡ ቀላይ ክፈጥር ተፈለጣ። ኣየጥሓላን። ጸምበለል ኣቢሉ ሰማያት ኣዘንበያ። ከምቲ መርከብ ኣብ ልዕሊ ባሕሪ፣ ንሳ እውን ኣብ ልዕሊ ሰማያት ንግስነታ ኣወጀት። ከም ጽምብላሊዕ ላዕሊ ላዕሊ ኣንሳፈፈት። ታሕቲ ኮይና ትሪኣ ዝነበረት ጭሩ ቅርቅረ ኣብ ባረርኣ መሲጥዋ ብጥዑም ደሃይ እናዘመረት ጥቓኣ ተጎዝጎዘት። ኣላምድኒ እባ ከምዚ ናትኪ ምብራር፣ ጽግዕ ኢላ ተዛረበታ። ኣኽናፍኪ ክሽኩራ? ካልእ ሓንቲ ጻዕዳ ርግቢ ተምሳጣ ገለጸትላ። ብድሕሪዚ፣ ኦ ባባ ፍቕሪ፣ ንዘለኣለም ከፍቅረካን ክኣምነካን እየ እናበለት ኣመስገነት። ክንፊ ችሩቤል ከም ዝተንከፈ ጻድቕ ልባ ብሓጎስ ተገብአ። የፍቅረካ እየ ፍቕሪ፣ ደጋገመት። ድሮ ከይተፈለጣ ኣብ መንጽር ኣፍቃሪኣ ዝነበሮ ቦታ ትዝንቢ ነበረት። ንሳ ላዕሊ ንሱ ታሕቲ ኣርከበትሉ ግን ኣእጋራ ንሰማይ ገጻ ናብ ገጹ ኣቕኒዓ ተደፊኣ ኣብ ኣእዛኑ ሕሽኽ በለቶ። ባጉም ባጉም እምነት ተለኩም ክንማልኣኩም፣ ባጉም ባጉም እምነት እንተለኩም ክንማልኣኩም ብምባል በረርኣ ቀጸለት። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።